ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። እዚ መደብ እሂን ምሂን እዩ። መደብ እሂን ምሂን ኩሉ ግዜ በዚ ሰዓት ናባኹም ዘብል መደብ እዩ። ዝተፈላለዩ ኣጀንዳታት እንዳሓዘ ናባኹም ዝቐርብ መደብ እዩ። ሎማዓንቲ እውን ሰለስተ ጉዳያት ሒዝና ቀሪብና ኣለና። ዲጂታል ኢትዮጵያ፣ ከምኡ እውን ኣብ ኮፕ 32 ክስርሑ ዝግብኦም ስራሕቲን ኮሚሽን ሃገራዊ ምኽክርን ብዝምልከት መሳርሕተይ መርሃ ሰላም መረሳ፣ ከምኡ እውን ኣነ ጌታቸው ኣለሙ ኣብዚ ኣብ ስቱድዮ ተረኺብና ምሳኹም ጻንሒት ክንገብር ኢና። ሰናይ ምክትታል ክኾነልኩም ትምኒትና እዩ። እንኳዕ ደሓን መጻኻ። እንኳዕ ደህና ጸናኻ ጌታቸው። ያው እኳ ዳሕና መጻኻ ክትበሃል ግበእካ እኳ ንስኻ ኢኻ። የቐኒለይ። ከባቢ ሰለስተ ሰሙን ብሓደ ይነበርናይ። የቐኒለይ። እሞ ኣብ መእተዊና ከም ዝገለጽናዮ ሰለስተ ዛዕባታት ሒዝና ኢና ኣብ ስቱድዮ ተረኺብና ዘለና። ዲጂታል ኢትዮጵያ ድማ ቀዳማይ ዛዕባና እዩ። ከም ዝፍለጥ ዲጂታል ኢትዮጵያ ኣብ ዝሓለፉ ሓሙሽተ ዓመታት ዲጂታል 2025 ብዝብል ብሃገር ለኸ ደረጃ ወይ ብመንግስቲ ደረጃ ኢኒሼቲቭ ተወሲድዎ ዝተፈላለዩ ስራሕቲ እናተሰርሑ ክውገኑ ጸኒሖም እዮም። ዲጂታል 2025 ብዝብል ኣብ ዝሓለፈ ሰሙን ዲጂታል 2025 ተወዲኡ ናብ ዲጂታል 2030 መጀመሪ መርሃ ግብሪ ተኻይዱ። እንታይ እንታይ ክስርሑ ዝግብኦም ዝብሉ እውን ዛዕባታት ተላዒሎም ኣለዉ። ኣብ ዲጂታል 2030 ብዕሊ ምጅማር ዝተፈላለዩ ዛዕባታት ተላዒሎም እዮም። ተበጻሕነት ምስፋሕ፣ ንዜጋታት ማዕረ ዕድል ምፍጣርን ኣብ መንጎ ዜጋታትን ትካላትን ምትእምማን ምፍጣር እቶም ዝዓበዩ ዕማማት ከም ዝኾኑ እውን ተገሊጹ እዩ። እዞም ትልምታት ንክዕወቱ ድማ ብፍላይ ዲጂታል መሰረተ ልምዓት ህዝቢ ኣብ ምስፍሕፋሕ ልዑል ስራሕ ክስራሕ ምዃኑ ተሓቢሩ እዩ። እዚ ድማ ዲጂታል ቴክኖሎጂ ሰብ ተኮር ኮይኑ ናብራ ዜጋታት ንምምሕያሽ ልዑል ዓቕሚ ከም ዝፈጥር እዩ ትጽቢት ተገይሩሉ ዘሎ ብመንግስቲ ደረጃ ኢኒሼቲቭ ተታሒዝዎ ማለት እዩ። ብሓፈሻ ኣብ ዲጂታል ኢትዮጵያ 2030 ንቐጻሊ ማለት እዩ ዝሓለፈ ሓሙሽተ ዓመት ከም ዝነበረ ኮይኑ ዝውገኑ ስራሕቲ ናይ ምድማር መንግስቲ ብዝቐለለ ቢሮክራሲ ዓበይቲ ስትራቴጂታት ጋህዲ ንምግባር ምስ ዝሓዞ ዕማም ዝተኣሳሰሩ ምዃኖም እውን ተገሊጹ ኣሎ። ቢሮክራሲ ኣብ ምቅላል ክበሃል ከሎ ቅድሚ ሕጂ ንኣብነት ከም ኣብነት ሓደ ሴክተር ተወሲደን ሓደ ሆስፒታል ክኸውን ይኽእል እዩ ወይ ኣብያተ ፍትሒ ክኾኑ ይኽእሉ እዮም። ቅድሚ ሕጂ ብወረቐት እናደለኻ ናይ ሰብ ፋይል ዝረአ ዝነበረ ንኣብነት ብወረቐት ፈሊኻስ ናብ ክንድዚ ዓመተ ምህረት ወይ ከምዚ ወርሒ እዚ ከምዚ ዓመት ገለ እናተባሃለ ዝድለ ዝነበረ ሕዚ ናብ ኤሌክትሮኒክስ ቀይርካ ንዕኡ ብቀጥታ ሽሙ ስልኩን ሓቲትካ ናይቲ ሰብ ንሱ ቀጥታ ፋይል ኣውፂኻ ቅድሚ ሕጂ ዝነበረ ፋይሉ ኣብኡ ትረኽበሉ እና ንቐጻሊ እውን ከምኡ እቲ ዝውሰኽ እውን ተወሲኽዎ ብኤሌክትሮኒክስ ዝተሓዘሉ መገዲ ማለት እዩ። ቢሮክራሲ ምቕላል ክበሃል ከሎ ኣብ ውሽጢ እዚ ግዜ ትቁጥብ ኢኻ፣ ጉልበት ትቁጥብ ኢኻ፣ ናይ ሰራሕተኛታት ሰብ ሓይሊ እውን ትቁጥብ ትኽእል ኢኻ። ምኽንያቱም ፋይል ዝድለ ብወረቐት እንድሕር ኮይኑ ናይ ዓመታት እሞ ድማ ካብ ገለ እናራገፍካ እናደለኻ ኮታስ ኣጸጋሚ እዩ ነይሩ። እዚ ግን ብቐሊሉ ሽም ስልኩ ብፍላይ ምስ ናይ ፋይዳ መለለይ መንነት እውን ተተሓሒዙ ማለት እዩ። እዚ እዩ እቲ ቢሮክራሲ ምቅላል ክበሃል ከሎ ማለት እዩ። ኣብ ቀረባ ብፍላይ ኣብ ዝሓለፉ ሓሙሽተ ዓመታት ምስ ሓይሊ ተተሓሒዙ ኣብ ቴሌኮም ልዕሊ 6,000 ሜጋዋት ሓይሊ ምፍልፋል ዘኽእል ዓቕሚ ከም ዝተሰርሐ፣ ኣብ ቴሌኮም ተረባሒ ቴሌኮም ድማ ናብ 97 ሚልዮን ህዝቢ ተረባሕቲ ከም ዝኾኑ፣ ናብ 67 ሚልዮን ድማ ተረባሕቲ ኢንተርኔት ከም ዝኾኑ ኣብ ዝሓለፉ ሓሙሽተ ዓመታት ማለት እዩ ብዝተሰርሐ ናይ ዲጂታል ኢትዮጵያ 2025 ኣብ ተሓሕዛ ፋይል ኤሌክትሮኒክስ ኣብ ትሕቲ ኢትዮ ቴሌኮም ዝርከብ ዘመን ዕዳጋ ዝበሃል ብኡ በቲ ናይ ኤሌክትሮኒክስ ጌርካ ዝግበር ናይ ዕድጊት ታእሽሙ ልውውጥ እውን ናብ ኣስታት 11 ቢልዮን ልውውጥ ዕድጊት ከም ዝተገብረና ኣብ ውሽጢ እዚ 18.95 ትሪልዮን ብር ምንቅስቃስ ከም ዝተኻእለ፣ 18.5 ትሪልዮን ብር ኣብቲ ብቢልዮን ደረጃ ዝነበረ ናይ ንግዲ ልውውጥ ክንድዚ ዝኣክል ናይ ገንዘብ ብኦንላይን ምንቅስቃስ ተኻኢሉ እዩ ዝብልና። እዚ እቲ ገንዘብ ባዕሉ እንታይ ዓይነት ረብሓ ኣለዎ ኢልና ክንሕዝ ከለና ሰብ ብጅቡኡ ሒዙ ቅርሺ ምኻዝ ዳርጋ ዝተርፈሉ ኩነታት እዩ ተፈጢሩ ዘሎ። ኣብ ዝኸደ ቤት ብልዒ ክኾን ይኽእል እዩ፣ ኣብያተ መስተ ክኾኑ ይኽእሉ እዮም፣ ትገዝአሎም ናይ ሸቐጣ ሸቐጥ ክኾኑ ይኽእሉ እዮም። ኮታስ ትራንስፖርት ሓዊስካ ኦልሞስት መብዛሕትኦም ዝበሃሉ ስራሕቲ ናብ ኤሌክትሮኒክስ ተቐይሮም እዮም። ወይ ብቴሌ ብር ኢኻ ትልእኽ ወይ ብናይ ባንክ ኣካውንትኻ ኢኻ ትልእኽ፣ ኣካውንቶም ተቐቢልካ። ኮታስ እዚ ማለት ሓደ ገንዘብ ሒዝካ ምንቅስቃስ ንኻልኦት ንሕማቕ ነገር ኣየቃልዐካን። ገንዘብካ ኣብ ሲስተም እዩ ዘሎ። ሲስተም እሱ ፓስወርድ ኣለዎ፣ ገለ ብቐሊሉ ዝርከብ ኣይኮነን። ሰብ ከምዚ ናብ ጅባ ሃሰስ ኢሉስ ዝወፅዶ ዝኽእል ነገር ኣይኮነን። ካልኣይ ብፎርጅድ ገንዘብ ክሽውደካ ዝኽእል ሰብ ናብኡ ምግባር ኣይተኻእለን። ኣብ ኦንላይን ኣብ ሲስተም እዩ ዘሎ ገንዘብካ። ናብ ሲስተም ስለ ዘሎ ብቐሊሉ ብሌባ ዝንካዕ ኣይኮነን። እቲ ናይ ክንድዚ ከምዚ ዝበለ ኮድ ለኣኽ፣ ከምዚ በል ገለ ኢሎም ዘጭበርብሩ ከም ዘለዉ ኮይኖም፣ ንሱ እውን በብእዋኑ ናይ ሓበሬታ በዞም ትካላት ብፍላይ ሕዚ ኣብ ንግድ ባንክ ደጋጊሙ እዩ ዝልእኽ። ማለት ክንድዚ ገንዘብ ሽልማት በፂሒኩም ከምዚ ደበለ ስለ ዝበፅሓካ፣ ቅድሚኡ ግን ከምዚ ከምዚ ክትገብር እዚ ሙላእ ገለ እናበሉ እናሸወዱ ናብ ናይ ባዕልኻ ሲስተም ዝወስዱኻ፣ ንሱ ክገብር ኣይኽእልን እዩ። እቲ ተጠቃሚ ኣገልግሎት ኣብ ባንክ እንተኾይኑ ናብ ምስ ባንክ በዓል ሞያ ብቐጥታ ተራኺቡ፣ ካብኡ ወፃኢ ዘሎ ብስልኪ ደዊሉ ዝኾነ ሰብ እዚ ግበር እዚ ኣይትግበር ክብለካ ዝኽእል፣ ኮታስ እዚ ዝቕበል ሰብ ዝሽወድ ከም ዘሎ ኮይኑ ግን እዚ ሓበሬታ ክወስዱ ይግብኦም ሰማዕትና እውን ብምባል እዩ። ድሕሪ 5 ዓመት ኢትዮጵያ ብመንግስታዊ ኣሰራርሓ፣ ብኣወሃህባ ኣገልግሎታ፣ ብፋይናንስ ተበፃሕነታ፣ ብብቕዓት ቴክኖሎጂ፣ ኣብ ንግዲ ተወዳዳሪት፣ ኣብ ፀጥታን ድሕነትን ዘለዋ ሓለዋ ሕጂ ካብ ዘላቶ ብዝለዓለ ብርኪ ንክትሰርሕ ዘኽእል እዩ ተባሂሉ እዩ እዚ ዲጂታል 2030 ተጀሚሩ ዘሎና። ንስኻ ድማ ብበዝሒ ተኸታቲልካዮ ስለ ዘለኻ እስኪ ወስኸሉ። ያው ዲጂታል ኢትዮጵያ ትበሃል ተሎ ካብቶም ሓሙሽተ ኣእማድ ቁጠባ ንህንፀት መሰረት ካብ ልሕዘሎም ትግበራታት ሃገርና ኢትዮጵያ ውሽጢ ሓደ እዩ። ያው ብክሊ ግዜ መቃቂላ ስትራቴጂ ዲጂታል 2025 ኢላ ሰፋሕቲ ስራሕትታት ላሰርሐት መፅያ እያ። እዚ ስራሕ እዚ ዝርግሐ መሰረተ ልምዓት ዲጂታል መሰረት ናይ ምትሓዝ ዕማማት ልተሳለጠሉ ግዜ እዩ ነይሩ። ዝሓለፉ 5 ዓመታት እቶም ላዘርዘርካዮም ነበርካ ትግበራታት ባይታ ልክሕዙ እቲ ዲጂታላይዜሽን መሰረተ ልምዓት ይጠልብ እዩ። በዚ መሰረት እቲ ቀዳምነት ልተዋሃቦ ዛዕባ ዝርግሐ ኔትወርክ ተበፃሒ ናይ ምግባር ስራሕ እዩ ነይሩ። ያው እቲ ብ5G ወይ ከዓ እቲ ፊፍዝ ጀነሬሽን ኣቢልካ መሰረት ዝሓዘ ብኢትዮ ቴሌኮም ብመንግስቲ ፅዑቕ ፃዕሪ መሰረት ዝሓዙ ነገራት ኣለዉ እዮም። ኸዚ እውን ተበፃሒ ኣብ ለይኮነሎም ከባብታት እቲ ኔትወርክ ወይ ከዓ እቲ ቴሌኮም ኣቢልካ ነገራት ክንጥቀመሉ እንኽእል ስርርዕ መሰረት ንምድሓዝ ኣብ ዲጂታል 2030 እውን ቀፃሊ ኮይኑ ልቕፅል ዛዕባ እዩ ልኾን ማለት እዩ። እንትቕፅል ሞባይል ባንኪንግ እዩ። ሞባይል ባንኪንግ ኸዚ ብመዳይ ብዙሕ ኢና ንሪኦ። ከምቱ ላገለፅኻዮ ነበርካ ካብ ተጠቃዕነት ናይ ምሕዋይ ዕድላት ብምንካይ መዳይ እውን ልግለፅ ነገራት እንተለዎ እውን ሃገር ከም ሃገር ኣብ ዝተፈላለዩ መደባትና እውን እንዳጠቀስናዮ ፀኒሕና ኢና። ኣጋጣሚ ክቡር ቀዳማይ ሚኒስተር ኣብቱ ዕላዊ መግበሪ ዲጂታል 2030 ስትራቴጂ እውን ላገለፅዎ ፀኒሖም እዮም። ሕድሕድ ዓመት ልቱ ፋይናንስ ዝርግሐ ወይ ከዓ ቱ ትራንዛክሽን ወይ ከዓ ቱ ቼንጅ ኤክስቼንጅ ልምስላጥ ልቅርሺ ሕትመት ልወፅእ ብሚልዮን ዶላራት ብምንካይ መዳይ እውን ሞባይል ባንኪንግ ልንበሮ ግደ እላጠቀሱ ፀኒሖም እዮም። እዚ ምባል እንታይ ማለት እዩ? ኣብ ሕድሕድ ባንክታት ውሕሉል መጠን ቅርሺ ትህሉ ተሎ ሃገር ከም ሃገር ትፈልጦ ኢኻ፣ ካብቱ ወጥሪ ናብራ ወይ ከዓ ቱ ናህሪ ዋጋ ካብ ምንካይ ጀሚርካ ክሳዕ ሸቐጣት ኣብ ዓዲ ውሽጢ ብተካእቲ ምህርቲ ኣቢልካ እቱ ናብራ ህዱእ ልክኾን እትገብሮ ፃዕሪ ኣሎ። ዓለም ለኸ ቁጠባ ብዓርዩ ሰፊሕ ብልኾነ ኣግባብ ንቱ ቁጠባ ለሓስዮ ዛዕባ ከም ምዃኑ እዞም ፀገማት እዚኦም ኣብ ህላወ ሃገር ኣብ ልተረጋግዐ ወይ ከዓ ህዱእ ናብራ ዜጋ ለዕርፍዎ ፅልዋ ግምት ውሽጢ ብምእታይ ዝተፈላለዩ ስራሕትታት ይስርሑ እዮም። እዞም ስራሕትታት እዚኦም ፋይናንስ ዝጠለብ ኣለዎም። ፋይናንስ ልጥለብ ደሞ ብመስራሓት ፋይናንስ ኣቢልካ እዩ። ከዚ ቤት ባንክታት ምግቢ ኣዐርዩ ሓረስታይ ከፍሪ ክኽእል ኣለዎ ዝበሃል ተኾይኑ ዝርግሐ መሰረተ ልምዓት የድልዮ እዩ ማለት እዩ። ዝርግሐ መሰረተ ልምዓት ልክህሊ ገንዘብ የድሊ። እቲ ገንዘብ ኣብ ባንክ ተዋህሊሉ እዩ ልመፅእ፣ ብሲስተም ውሽጢ ልሓልፍ እዩ። ስለዚ ኣብ ባንክ ውሽጢ ዕቁር መጠን ገንዘብ ልክህሊ መሰረተ ልምዓት ወይ ከዓ ዝርግሐ መሰረተ ልምዓት እቱ መስኖ ክኾን ይኽእል እዩ። ግድባት፣ መካከለኛ ግድባት፣ መለስተኛ ግድባት ሰሪሕኻ እቱ ናማይ ተበፃሒ ክኾን ይኽእል እዩ። ዋላ እቱ ማይ እንተለዎ እውን ብጥቑ ልሓልፍ ጀነሬተር ክዕድግ ፋይናንሳዊ ምዕባለ የድልዮ እዩ እቲ ሰብ ንሱ እቱ ሓረስታይ። እታ ግራቱ ልሓርሰሉ ብኢድ እትሕረስ መሕረሲት ልክዕድግ ብዕራይ እውን ዋላ ብባህላዊ ኣግባብ ፅህዩ ዓፂዱ ላብ መዓሉ ልከውዕል እቱ ለዓግቶ ፋይናንሳዊ ጠለባት ኣለዎ። ስለዚ ኣነን ንስኻን ካልኦት ለኣመሰሉ ሰባት ብቁፅሪ ብዙሓት ኮይንና ብቱ ሞባይል ባንኪንግ መስርሕ ንጥቀም ተለና ኣብ ኢድ ሰባት ኣብ ቦርሳ ገዛ ውሽጢ ኣብ ዝርከብ ሻንጣ ኣብ ቁም ሳጥን ይኹን ኣብ ዋሌት ብለይ ስራሕ ልቕመጥ ቅርሺ ንሓንቲ ደቂቃ እውን ኣይህሊ ማለት እዩ። ስለዚ እቲ ዕቁር ነገራት ኣብ ባንክ ሃልዩ ማለት ኣብ ዝተፈላለዩ ዘፈራት ሰባት ልቓሕ ጠሊቦም ልክረኽቡ፣ ባንክታት እውን እቲ መበገሲኦም መኽሰብ ጠለቦም እንድዩ ልክኸስቡ እውን ዕድል ልፈጥር ዛዕባ ይኾን ኣሎ ማለት እዩ። ስለዚ እቲ ሞባይል ባንኪንግ ኣብ ዲጂታል 2025 ውሽጢ ብሰፊሑ ክትግበሩ ካብ ዝተሰርሐሎምን፣ ኸዚ እኮ ቅድሚ ኸዚ 10 ቅርሺ ብሞባይል ከሕልፈልካ ተኢልካዮ ሰብ ፍሽኽ ኢሉ ይርእየካ ነይሩ፣ ከም ዕውድ ይርእየካ ነይሩ። ሓቂ ከምኡ ዓይነት ኣጋጣምታት ኣለና ንፐርሰናሊ። ኸዚ ከምዚኦም ዝኣመሰሉ ነገራት ይተርፍ ኣለዉ። ኸዚ ዝኣመሰሉ ነገራት ደግሞ ቅልጡፍ ብልኾነ ኣግባብ ልምኻድ ያው ከምቲ ትፈልጦ ስልጠና ኮደርስ ይወሃብ ነይሩ እዩ። ኣፕሊኬሽናት ተማዕቢልካ ብስሉጥ ብልኾነ ኣግባብ እቲ ክፍሊት ኣፈፃፅማኻ ስሉጥ ልክኾነልካ ልግበረሎም መንገድታት በብእዋኑ እንዳማዕበሉ ልክመፁ ዝኣመሰለ ናይ ፕሮግራሚንግን እቲ ናይ ሶፍትዌር ዲቨሎፕመንት ስራሕቲ ባይታ ክድሕዙ ልኽእሉ ብሚልዮናት ዝቁፀሩ መናእሰይ ስልጠና ወሲዶም ኣለዉ ማለት እዩ። እዚ ማለት ኣብ ቀፃሊ ሃገር ክህልያ ልኽእል ቅርፂ ኣብ ኸዚ ኾንካ ኣሚትካ ልተገበረ ምድላው ይኾን ኣሎ ማለት እዩ። ያው እንትቕፅል ዝርግሐ AI፣ ያው ሃገር ኣርቲፊሻል ኢንተለጀንስ መሰረት ልገበረ ብመዝነት ልምራሕ ትካል ኣጣይሻ ሰፊሕ ምንቅስቃስ ትገብር እያ። እቲ ትካል እዚ ልተፈላለዩ ስራሕትታት ሰሪሑ እዩ። ያው ከም ኣብነት ልክኾንና ሴኩሪቲ ካሜራ በብመንገዱ ተተኺሉ ኣሎ። ሕድሕድ ከባብታት እቲ ዋና ጎዳናታት ብፍላይ ዳርጋ ብካሜራ ተሓፂሮም እዮም። ኸዚ ኣዲስ ኣበባ ከተማ ከም ኣዲስ ኣበባ ከተማ ኣብ ለለናዮ ኣብነት ንውሰድ። ኣብ ካልኦት ከተማታት እውን ከም ኣብነት ኣነ ኣዳማን ሰመራን ነይረ ኣብ ዝተፈላለዩ ግዜታት ለኣመሰለ ምንቅስቃስ መሰረት ልክሕስ ሰፊሕ ትግበራታት ተሎ እዩ። ኣዲስ ኣበባ ከም ኣዲስ ኣበባ ከም ዋና ከተማ እሞ ንውሰዳ እቶም ሴኩሪቲ ካሜራስ ብመዳይታ እዮም ሰብ ክወሓሱ ልኽእሉ። እቲ ኣርቲፊሻል ኢንተለጀንስ ምዕባለስ ብኣግባብታ እዩ መሰረት ልሕዝ ኣሎ ኣብ ከባቢና እንተኢልና እቶም ካሜራታት ፌስ ሪኮግኒሽን ካፓቢሊቲ ወይም ካፓሲቲ ለለዎም እዮም። መንታ ሰባት ናይ ምፍላይ ዓቕሚ ኣለዎም። ተመሳሳሊ ገጽታ ለለዎም ሰባት ሓዲኡ ምስ ሓዲኡ እቲ ካሜራ ልተዳሓዘ ምስ ካሊእ ሰብ ፈልዩ ናይ ምርኣይ ተኣሽሙ ኣለዎም። ኣብ ሕድሕድ ከባቢታት እቲ ትራፊኪንግ መሰረት ልገበረ ናይ መካይን ምንቅስቃስ፣ መካይን ሓደጋ እንተውፂሖም ዝርፍያን ካልኦት ዝኣመሰሉ ነገራትን ንምቁፅፃር መሰረት ብሰፊሑ እንዳንበረ ይርከብ ማለት እዩ። ካብዚ ብዝዘለለ እውን ሕርሻን AIን መሰረት ጌርና ሕክምና ዝራእቲ ልምስላጥ ዝተፈላለዩ ተበግሶታት ኣለዉ። ለምሳሌ ኣብ ሕድሕድ ከባቢታት ልምብፃሕ ልኽእል ባጀትን ልተምሃረ ሓይሊ ሰብን ኣብ ለየለሉ ሮቦቲክስ ቢግ ዳታ ልበሃል ነገር ኣሎ። ሕድሕድ ኣብ ከባቢታት ለለዉ ፀገማት ይሰፍሩ እሞ ላብ ዳታ ብቁፅሪ ይግበጡ። ብመሰረት ንሱ፣ ብመሰረቱ ሓበሬታ ንሱ ንዚ ከባቢ እዚ ከምዚ ዓይነት ሶሉሽን የድልዮ ተባሂሉ እቶም AI ለልምዑ ሰባት ምስቱ ፀገም ንሱ ልናበብ ነገር ሰሪሖም ላብ ባይታ የምፅእዎ እዮም። ስለዚ ኣብ ልኾነ ከባቢ ለሎ ምስሊ ተጠቒምካ ከም ኣብነት ኸዚ ኢትዮጵያ ብጣዕሚ ኣዕርዮም ብዙሕ ድሮናት ተፍርላ እያ። ብቐዳማይ ብሾው እውን ርኢናዮም ነርና። እዞም ነገራት እዚኦም ብኣግባብ ብዙሕ ጥቕሚ ለለዎም እዮም። ካብ ልህብዎ ጥቕምታት ውሽጢ ሓደ እዩ፣ ኣዝርእቲ ብሕማም ተጠቃዕቲ ኣብ ልኾኑሉ ሰዓት ኸይዶም ፎቶ ኣልዒሎም ይመፁ ማለት እዩ። ፎቶ ኣልዒሎም ትመፁ ተለዉ ኣብቱ ቦታ ፊድ ልገብርዎ ቦታ ኣሎ። ቱ ፊድ ልገብርዎ ኣካል ኣብ ለሎ ኮይኑ እቶም ኣብቶም ልዕሊ ኣዝርእቲ ለዓለበ ሕማም እንታይ ምዃኑ ለርኢ ምዕባለ AI ኣሎ። ኣብቱ ኣርቲፊሻል ኢንተለጀንስ ኢንስቲትዩት ውሽጢ ለኣመሰሉ ነገራት ኣጋጣሚ ኮይኑ ልምህዋፅ እድሉ ስለ ዝነበረኒ እቶም ብዙሓት ምድላዋት ርእዮም እየ። ሕማማት እውን ተፈልዮም። ልክዕ ለምሳሌ ናይ ሓደ ሓኪም ናይ ሃገርና ሓደ ዶክተር ንክንደይ ሰባት ይበፅሖም ኢልካ ሬሾ ተሪኢኻ ለሻሓት እዩ ሓደ ዶክተር፣ ካብ ሸሓት እውን ልላዕሊ እዩ። ስለዚ ብኣርቲፊሻል ኢንተለጀንስ ኣቢልካ እቶም ለኣመሰሉ ፀገማት ካፕቸር ይግበር፣ ናይቱ ሕማም ኔቸር ይንገር። ስለዚ ኣብ ልኾነ ከባቢ ልክዕ ከምቱ ቻት GTP ልበሃል ማለት እዩ፣ ኮሚኒኬት ይገብረካ ካብኡ ላፍቱ ስራሕቲ ይምፃእ ማለት እዩ። ብዚ ኣጋጣሚ እዚ ቻት GTP፣ I mean፣ GPT ኣተኪኡ ክሰርሕ ልኽእል መላ ልበሃል ሓደ ሮቦቲክስ ምድላው እውን ኣብ ሃገርና መሰረት ሒዙ እዩ። ኣብቲ መድረኽ እውን ክቡር ቀዳማይ ሚኒስተር ኣብይ ኣሕመድ ልሐሸ ተለይ ኮይነ ልነኣሰ ዓቕሚ ከም ለይብሉ ያው ክንግንዘብ ይግባእ። ኣብ ናይና ዓዲ ውሽጢ እንገብሮም ምንቅስቓሳት ክብሪ ክንህብ ይግበአና ልብል መልእኽቲ ለለዎ ሓሳብ ከመሓላልፉ ልረአናሉ ኣጋጣሚ ኣሎ። ስለዚ ኣብ ለለኻሉ ኮንካ ሰባት ኣብ ልርከብዎ ቦታ ኮይኖም ለድልዮም ጠለብ ናይ ምምላእ ዕድል እንተልይዎም ሓደ ግዜ እዮም ልቕጥቡ ኣለዉ ማለት እዩ። እቲ ናይ ገንዘብ ዛዕባ ኣቐዲምና ነጊርናዮም ኢና። ልተቖጠበ ግዘን ውህሉል ገንዘብ እንተተራኺቦም ኣብዛ ዓዲ ክፍጠር ልኽእል ኢኮኖሚያዊ ምስሊ እንታይ እዩ ክኾን ልኽእል? እቶም ኸዚ እንሪኦም ኣለና ፀገማት ልክፍትሑ ኸ እንታይ ዓይነት ግደ ይህልዮ? ስለዚ እዞም ነገራት እዚኦም ልክፍትሑ ዲጂታል 2025 እላንፀፎም ልመፁ ምድላዋት ኣሎ። ካብ ኣቐዲምና ዝጠቐስናዮ ምፍራይ ድሮን ጀሚርካ ማለት እዩ። ምዝገባ ፋይዳ እውን ሓደ በዓሉ ልኸኣለ ዲጂታል ኢትዮጵያ ብኣግባቡ ከለሊ ልኽእል ነገር እዩ። ኣብቲ መድረኽ ክቡር ቀዳማይ ሚኒስተር ካብ ዝገለፅዎም ነገራት ኣክሰስ ክንገብሮ ክንኽእል ኣለና። ሰባት ታይ ታይ ዓይነት ፀገማት ከም ለለዎም ክንፈልጥ እንድሕር ለይንኽእል ኮይና፣ ታይ ታይ ዓይነት ኩነታት ውሽጢ ክርከቡ እንድሕር ስራሕ ለለዎ ይኹን ለይብሉ ይኹን፣ በዓሉ ይኹን ቱ ሰብ ለይኾነ ይኹን ምፍላይ እንኽእለሉ ስቱር ሓበሬታታት እንድሕር ለይብልና ፀገማት ንምፍታሕ ንፅገም ኢና ይብሉ ፀኒሖም። ያው እዚ ታይ ማለት እዩ? ለምሳሌ ናይ ስራሕ ዕድል ሰባት ብልተፈላለየ ኣግባብ ንባዕሎም ክቕይሩ እዮም። ምዝገባ ፋይዳ ትምዝገብ ተለኻ ካብ ሕብሪ ዓይንኻ፣ ብሌን ዓይንኻ፣ ዓሸራኻን ካልኦት ዝኣመሰሉ ነገራት ኩሎም ተዋዲዶም እዮም ልደሓዙ። ስለዚ ሰባት ፍትሓዊ ዝኾነ ሕቶ ሓቲቶም ልግብኦም ነገራት ልክረኽቡ በዓሉ ልኸኣለ ዕድል ልፈጥር ዛዕባ ይኾንሎ ማለት እዩ። ስለዚ ልዚኦም ነገራት ልፖሊሲ ሜከርስ እውን በዓሉ ልኸኣለ ዕድል ልፈጥሩ ነገራት እዮም ማለት እዩ። እቲ ትክክለኛ ሴንሰስ ብምርካብ መዳይ ለምሳሌ ኣብዚ ኢድ ኣውፂኻ ኣብቲ እውን ኢድ ናይ ምውፃእ ተርእዮታት ኣለዎ ሓቀይ? ከም ልዚኦም ዝኣመሰሉ ነገራት ኣፅፊፍካ ብምኻድ መዳይ ኢንዲቪዥዋል ኣዝ ኣን ኢንዲቪዥዋል ን ናይ ኢንዲቪዥዋልስ ወይ ከዓ ናይ ውልቀ ሰባት እኩብ ዝኾነ ውሽጢ ቱ ሓድነትን ቱ ኣፈላላይን ብኣግባቡ መሚኻ ስቱር ዝኾነ ዳታ ሒዝኻ ብምኻድ መዳይ ናቱ ሶሉሽን ብምንቅስቓስ መዳይ እውን በዓሉ ልኸኣለ እንትቕፅል ናይ ሴኩሪቲ ዛዕባ እውን እዩ። ሰባት ብልተፈላለየ ኣግባብ ክጥቀምዎ ለይግባእ ነገር ተጠቒሞም ኣብ ረብሓ ህዝቢ ለዕርፍዎ ፅልዋ እንተልዩ ለኣመሰለ ውልቀ ሰባዊ ሓበሬታ በዓሉ ልኸኣለ ግደ ይህልዮ ማለት እዩ። ሓደ ኣብነት ይጠቕሱ ነይሮም። ጂኦስፓሻልን መሬት ምምሕዳርን መሰረት ገይሮም 100 ካርታ ለለዎ ኣብ ሓደ ከተማ ኣግኒና ኢና ሰብ። እዚ ሰብ እዚ ኣብ ነቀምትን ኣብ ካልኦት ከባብታትን ካልኦት ተወሰኽቲ 50 50 ለይምህላዩ እውን ንፈልጦ ተኣምር የለይ። ስለዚ ሪሶርስ ግቡእ ብለይኾነ ኣግባብ ናይ ምጥቃም ከይድታት ኣለዉ። እዞም ለኣመሰሉ ነገራት እዚኦም ክንቃንዮም እንኽእል ያው ምፍራይ ድሮን ተጠቒምካ እተልዕሎ ምስልታት፣ ቱ ጂኦስፓሻል ተጠቒምካ ኣብ ሕድሕድ ከባቢ ለሎ ሓበሬታታት፣ ኣብ ከርሰ ምድሪ ለሎ ነገራት መሚኻ ናይ ዓዲ ሪሶርስ እውን ብኣግባቡ ክትጥቀም ልኽእል ዕድላት ሲ ቱ ዲጂታላይዜሽን ሒዙ ይመጽእ ኣሎ እዮም ልብሉ። ምክንያቱም ከዚ ኣነ ኣብ ወርቂ ልደቀሳ ከተማታት ክህልያ ምልኽእላ ምንም ትጠራጠር የብልኻይ። ከዚ ኣብ ወርቂ ኢኹም ደቂስኩም ተለዓሉ ተይልኻዮም ሰባት እንታይ ዓይነት ሪስፖንስ እዩ ክህልዮም ልኽእል? ብሕጊ ኣግባብ ገለ ገለ እትኸዶም ርሕቀታት ክህልዩ ይኽእሉ እዮም። ኢኮኖሚያዊ ረብሕኡ፣ ሰፊሕ ህዝቢ ተጠቃምነቱ ብኣግባብ እንታይ ክረጋገጽ ልብሉ ርትዕታት ኣቐሚጥኻ፣ ብሕጊ ኣግባብ እትኸዶም ርሕቀታት እንተለዉ እውን እዞም ነገራት እዚኦም ሃልዮም ቅድሚ ላብ ውጥጥ ምእታይኻ ቱ ንጹር ሓበሬታ ሃልዩ ሰባት ንመንበሪ ክጥቀምሉ ዝኽእል ባይታ እዚ እዩ። ኣብ ከርሰ ምድሪ፣ ንዕቤት ቁጠባ ወይ ከዓ ንህድኣት ቁጠባ፣ ክረብሐና ዝኽእል ነገር የለ ኢልኻ እተንጽሮም ነገራት ኣለዉ። ኢትዮጵያ ከም ትፈልጦ ከዚ መሬትና መንግስቲ እዩ፣ ፖለቲካ እዩ እዚኣ ብብርኪ ኢትዮጵያ። መሬትና ውልቀ ሰብ ክኾን ኣለዎ፣ መሬትና መንግስቲ ክኾን ኣለዎ፣ ውጥጥ እዩ እስካዕ እዛ ሰዓት እዚኣ እንርከበላ። ብብርኪ ዓለም ለኸ ቱ ዝሙን ስነ ሓሳባዊ ከይድታት ሊበራሊዝም መሰረት ጌርካ ውልቀ ሰባዊ ሓርነት ግምት ውሽጢ ኣእቲኻ መሬትና መንግስቲ እዩ፣ መሬትና፣ I mean፣ መሬት ናይ ውልቀ ሰብ ክኾን ኣለዎ እትብሎም ርትዕታት እንተለዉ እውን ከም እዚኦም ዝኣመሰሉ ነገራት ሒዝካ ንሓበራዊ ተጠቃምነት መሰረት ብለንጸፍካ ቱ ውልቀ ሰባዊ ሓርነት ክሳዕ ጸግዒ ትሰዶ ትኽእል ኢኻ። ኸዚ እዚ ኣብ ለየለሉ ኣግባብ ኣብ መንግስትን ኣብ ናይ ውልቀ ሰባት ድሌትን ኣብ ናይ ትካላት ድሌትን ውሽጢ ውጥታት እናተፈጠረ ሰፋሕቲ ጸገማት ይእለዩ፣ ባይታ ይሕዙ ማለት እዩ። ስለዚ እዞም ነገራት እዚኦም ብኣግባቡ እንተተነፂሮም፣ እቲ ዲጂታላይዜሽን ዝፈጥሮ መስርሕ ተጠቒምካ ኣብ ሕድሕድ ከባቢ ለሎ ፀጋ ነፂርካ፣ እዚ ልመንበሪ፣ እዚ ተሓራሲ፣ እዚ ልዕደና ልብሉ ነገራት ብልተፈጠረ፣ ሰብ ብዓቐን ፍልጠቱን ብዓቐን ፋይናንሳዊ ዓቕሙን ቱ ተራ ዜጋ እውን ልባዕሉ ኣብ ልኾነ ባይታ እዚ ናይ ውልቀኻ እዩ ተባሂሉ ከም ድሌቱ ወኒንዎ፣ ብሒትዎ፣ ሸይጡ፣ ለዊጡ ሰባት ከም ድሌቶም ላብ ልጥቀምሉ ባይታ ልክኸዱ እውን ከም ልዚኦም ልኣመሰሉ ምፅራያት ክግበሩ ግድን እዩ እሞ ዲጂታል 2025 ምስ ክማልኡ ልግብኦም ጉድለታቱ ከም ልዚኦም ልኣመሰሉ ሰፋሕቲ ምድላዋት እዩ ላገበረ ፀኒሑ ማለት እዩ። ያው ላብ ዲጂታል 2030 ንመፅእ ተለና መሰረተ ልምዓት ዲጂታል 2025 ናብ ረብሓ ናይ ምውዓል ስትራቴጂ እዩ። ፋይዳ ብስሉጥ ልክዛዘም ትልሚ ኣሎ። ሕድሕድ ሰብ ተጠቃሚ ኣንድሮይድ ወይ ከዓ ቱ ስማርት ፎናት ልምግባር ወይ ከዓ ቱ ብታብሌት ደረጃ ይኹን ብኮምፒውተር ደረጃ ልምግባር ሰፋሕቲ ምንቅስቃሳት ኣለዉ። እዚ ክሳዕ ምፍራይ ልተተለመ ስራሕ እዩ። ኢትዮ ቴሌኮም ልምሕድራ ፍሬዎት ነገር እዚ ላገለፅኦ ሰሚዕኻ ካብቱ መድረኽ። ስለዚ ሕድሕድ ሓረስታይ፣ ሕድሕድ ኣብ ገጠር ከባብታት ልግነ ኣካል ስልኪ ሒዙ ኣብ ለለዎ ኮይኑ ካብቱ ሞባይል ባንኪንግ ገለ ልዘለለ ሕርሽኡ ምሕካም፣ ሕርሽኡ ክሕክም ማለት ሓረስቶትና እንታይ ምባል ክጅምሩ እዮም ማለት እዩ። ካብ ደጊም እዞም ነገራት እዚኦም ላብ ትክክለኛ ትግበራ ትመፁ ተለዉ፣ ግዜ የብለይ፣ ሕርሻይ ክሕክም እየ። ሕርሽኡ ልሕክም ከይዱ ኤክስፐርት ፀዊዑ ገለገለ ይኾነ ኣብ ለለዎ እታ ስልኩ ተጠቒሙ ማለት እዩ። ስለዚ ከም ልዚኦም ልኣመሰሉ ትግበራታት ንምስላጥ እሞ ቱ ስልጠና ኮደርስ ፕሮግራሚንግ ብሚልዮናት ኣቢልኻ መሰረት ልክሕዝ ልተገበረ ኣብ ከም ልዚኦም ባይታታት ኩሉ ሰሪግኻ ኣቲኻ ስራሕትታት ልምስራሕ እዩ። ስታርትኣፕ ቤዚክ ኮንሰርን እዩ ናይ ስቴት። ሕድሕድ ፍልጠት ለለዎም ሰባት ተለዉ እቶም ፍልጠቶም ብኣግባቡ ተጠቒሞም ብብርኪ ዓለም ለኸ ክዕመሙ ልግብኦም ነገራት፣ ኣይ ሚን፣ ልጥለቡ ነገራት ኣቕሪቦም ኢኮኖሚ ዓዶም ብምፅጋን ይኹን ኣብ ዓዲ ውሽጢ ለሎ ሃጓፋት ልምምላእ ልጥለቡ መሰረታዊ ጠለባትና ብምምላእ መዳይ ዓቕምን ፍልጠትን ለለዎም ልተፈላለዩ መናእሰይ ኣለዉ። ስለዚ ዙ ስታርትኣፕ ፋይናንሳዊ ደገፍ እዩ፣ ካሊእ ምንም ተኣምር የብሉ። ልቱ ፍልጠት ንሱ ላብ ተጨባጢ ነገር እተምፀሉ ምድላው እዩ። ስለዚ እዞም ነገራት እዚኦም ልክጥለዉ ኸዚ እውን ከምቱ ኣቐዲመ ላገለፅክዎ ነበርኩ ዕቑር ወይ ከዓ ውህሉል መጠን ገንዘብ ተጠላቢ እዩ ማለት እዩ። ቱ ዕቑር መጠን ገንዘብ ብቱ ዲጂታላይዜሽን ኣቢልኻ ባንክታት ውሽጢ ምእታይን ምዕቋርን ምውህላልን ተተኻኢሉ ላብ ሕድሕድ ሰብ ልኣቲ ነገራት የሊ ማለት እዩ። ከምቶም ልማዕበሉ ሃገራት ገዛን መኪናን ክንገዝእ እንኽእለሉ ዕድል እውን ኣሎ። ባንክታት ለዓበየ መጠን ገንዘብ ኣብ ውሽጠን ክኽዝና የገድደን እዩ እቲ ዲጂታል መስርሕ። ምክንያቱም ሕድሕድ ሰብ ሳንቲም እንድሕር ለይሕዝ ኮይኑ ተን ሳንቲማት ኣበይ እየን ለለዋ? ኣብ ኻዝና መንግስቲ እየን ለለዋ። ኣብ ኻዝና መንግስቲ ይኹን ውልቀ ሰብ ሃፍቲ ልብሕትዎም ባንክታት ውሽጢ ለሎ ገንዘብ፣ ልተዓቆረ ገንዘብ ደሞ ወለድ ይበልዕ እዩ። ሱቕ ኢሉ ወለድ ክብላዕ ልደሊ ባንክ የለይ። ስለዚ ዕቑር መጠን ገንዘብ ልከይሞት እንታይ ይግበር ማለት እዩ? ብልተፈላለየ ኣግባብ ላብ ሰባት ተበፃሒ ክኾን ይኽእል። ጀሚሮም ኣለዉ ሓቀይ ባንክታት መፂኦም 100,000 ክነለቅሐኩም፣ 200,000 ክነለቅሐኩም ይብሉ ኣለዉ። ናይ ሰባት ናይ ልቓሕ ጠለብ ኣሎ። ቱ ናይ ልቓሕ ጠለቦም ከሟልአሎም ልኽእል ነገር ደሞ ቱ ዲጂታል ባይታ መስርሕ ድሒዙ ኣሎ። ስለዚ ከም ልዚኦም ልኣመሰሉ ተለቂሕኻ ካብ መሃያይ ክኸፍል እየ ኢልኻ ብገዛውቲ ኣለዉ። ለምሳሌ ብዝተፈላለየ ብመንግስትን ብሰብ ውልቀ ሃብቲ ጥምረት ልስርሑ ብክንድዚ ሚልዮን ብክንድዚ ነጥቢ ሓደ ግዛዕ ገለገለ ላተባሃሉ በብሶሻል ሚዲያኡ ልዝርግሑ ሓቅታት ኣለዉ ሓቀይ። ስለዚ ቱ መንግስቲ ሰራሕተኛ መንበሪ ገዝኡ ላተኻረኹ ካብ ልግፍግፍ ናይ ባዕለይ ልኾነ ነገር ገዚአ እታ ነገር ልባንክ ለይኸፍለሉ ላብ ልብል ዕድል ወይ ከዓ ጠመተ ልክመፅእ በዓሉ ልኸኣለ ዕድል ልዝርግሕ ስትራቴጂን ሕርሻ ይኹን ዕደና ይኹን ካልኦት ከም ዓምዲ ልተቀመጡ ፒላርስ ተባሂሎም ልተቀመጡ ቁጠባዊ ዛዕባታትን ምንቅስቃሳትን ልክሳለጡ መሰረት ለንፅፍን ልክትግብሩ ወሳኒ ግደ ለለዎ ሓደ ዓምድን ልቶም ካልኦት ዓምድታት ደሞ እላደፍአ ተተግባርነቶም ለረጋግፅ ሓደ ትግበራ ሃገርና ኢትዮጵያ እዩ ማለት እዩ። ፅቡቅ፣ ክልተ ነገራት ርኤ ከቐፅለሉ እሞ፣ ሓደ ን5 ሚልዮን ኮደርስ ዝብል እዩ እቲ ስልጠና እናተዋሃበ ዘሎ። ናይዚ ዕላምኡ ከዓ እቶም መናእሰይ ናይ ስራሕ ዕድል ክረኽቡ፣ ሞያዊ ዝኾነ ስራሕ ክሰርሑ፣ ኣብ ዝተፈላለያ ሃገራት ምስ ሚኒስቴር ስራሕን ክእለትን ብዝተኣሳሰረ መልክዑ እውን ብሕጋዊ መገዲ ከይዶም ሰሪሖም ንዓዶም ሸርፊ ወፃኢ ንባዕሎም እውን ዝዕንግልሉ ቤተሰቦም እውን ክኸውን እዩ። ክሳብ ሕጂ 1.9 ሚልዮን ዜጋታት ሰርቲፋይድ ኮይኖም ሰርተፊኬት ረኺቦም ኣለዉ በዚ ስልጠና እዚ። ክሳብ ሕዚ እዚ ፋይዳ መለለይ መንነት እውን 30 ሚልዮን ዜጋታት ተረኪቦም ኣለዉ። ፋይዳ ከምቲ ቅድም ዝበልካዮ፣ ማለት ሓደ ሰብ ኣብ ዝኾነ ክፍለ ከተማ ብካሊእ ሽሙ ካሊእ መታወቂያ፣ ኣብ ዝኾነ ክፍለ ከተማ ብካሊእ ሽም ካሊእ መታወቂያ ሃልይዎ፣ ኣብቲ ዘለዎ ንብረት፣ ኣብቲ ካሊእ እውን ንግዕዝይና ገለ ዘቃልዑ ነገራት ዝነበሩ ሕጂ ይርከቡ ኣለዉ። ከምኡ ዝተፈላለየ መታወቂያ ዘለዎም ልክዕ ፋይዳ ምስ ኣውፁ ግን ከምኡ ዓይነት ሰባት ከም ዝነበሩ እናተተሓዙ እናተፃረየ ብሕጊ እዩ ዘሎ። ዝተፈላለዩ ዓይነት ግዕዝናታት ከትርፍ እዩ ማለት እዩ። ብካልእ ኣበሃህላ ምስቲ ገንዘብ ተኣሳሲሩ ድማ ብፍላይ ገንዘብ ብሲስተም እንድሕር ዝሓልፍ ኮይኑ ኣብ ግዕዝና ናይ ምቅላዕ ዓቕሙ ይቕንስ እዩ። እቲ ገንዘብ ኣብ ዝተወሰኑ ሰባት ኢድ ኣትዩ ኣይተርፍን። ምስዚ ተኣሳሲሩ ፅቡቕ ዕድል ኣለዎ። ብሓፈሻ ግን ድሕሪ 5 ዓመት ኢትዮጵያ መንግስታዊ ኣሰራርሓኣ ምቕሉል ኮይኑ ዜጋታታ ብዝቐለለ ህይወት ክነብሩ፣ ቢሮክራሲኦም ከምኡ ዝቐለለ ክኾን፣ ጉልበቶም ገንዘቦም ብቐሊሉ ታይሽሙ ክረኽቡ፣ ማለት ነዊሕ ጉልበት ዝወስደሎም ዝነበረ ብሓፂር ግዜ እና ብውሑድ ዓቕሚ ናብቲ ዝደልይዎ ብርኪ ንክበፅሑ፣ ብፀጥታን ድሕንነት እውን ምስዚ ተኣሳሲሩ እንድሕር ኩሉ ነገር ኤሌክትሮኒክ ቤዝድ ኮይኑ፣ ማለት ፀገማት ካብ ምፍጣር ናይ ምድሓን ነገራት ኣለዉ። እዚኦም እውን ወዲ እዚኦም እውን ንቐፃሊ 5 ዓመታት ክስራሕ ከም ዝኾነ ተገሊፁ ኣሎ። ፅቡቕ ድማ ትፅቢት ንገብር ማለት እዩ። ናብ ካልእ ኣጀንዳና ክንቕፅል ኢና። እወ፣ ንፀጥታን ሓይሊ ሰብን ልወፅእ ነበረ ወፃኢ ብምንካይ መዳይ እውን ሰፋሕቲ ምድላዋት ኣለዉ። ኣብ ዶብ ኣቐሚጥኻዮ 10 ኪሎ ሜትር ጠሚቱ ምንቅስቓስ ላብቱ ሲትዌሽን ሩም ወይም ከዓ ላብቱ ሴንተር ኦፍ ኮማንድ ክምግብ ልኽእል ምድላዋት እውን ኢትዮጵያ ካብ ትዛዝም ከባቢ ክንደይ ዓመት እዩ? ከም ብቐልዲ ኣነ እኳ ካብ ዝሪኦ 3 ዓመት ገለ ገይሩ ኣሎ። እዚ ማለት ብኮንትሮባንድ ልኣቲ ንግዲ ሰፊሕ ናይ ፀጥታ መሓውር ዘርጊሕኻ ብዙሕ መጠን ናይ ፀጥታ ሰባት መልሚልኻ ስራሕትታት ልክተሳልጥ ለገድደካ ዛዕባ ከም ምዃኑ ሓበሬታ መሰረት ልገበረ፣ ያው ኢትዮጵያ ከም ትፈልጦ ድሮናት ተፍርላ እያ። ልሰባት ብቐጥታ እትረኽበሎም ቱ ዲጂታል መስርሕ ቱ ፋይዳ ኣቢልካ ልመፅእ ቱ ውልቀ ሰባዊ መንነት ናይ ምርኣይ ሕድሕድ ሓበሬታት ምስ ምህላይ ተዳሒዙ ብልነከየ ሓይሊ ዕቑር መጠን ገንዘብ እንተልዩ እውን ቱ ካብ በብገዝኡ ተውፃፂኡ ሓይሊ ኣካል ፀጥታ ኮይኑ ልንቀሳቐስ ሓረስታይ እውን ናብ መረበቱ ተመሊሱ እንደገና ምልማዕ ልኽእለሉ ዕድል ብምፍጣር መዳይ እውን ለኣመሰሉ ናይ ቴክኖሎጂ ምድላዋት እውን ኣለዉ ልምባል እዩ ጌች። ኣብ ምክትታል ይህን ምህን ኢኹም ትርከቡ ክቡራት ተኸታተልቲ። ሕዚ እውን ምሳና ፅንሑ። ናብ ካልኣይ ዛዕባና ክንኣቱ ከለና ኣብ ኮፕ 32 ክግበሩ ወይ ክስርሑ ዝግብኦም ስራሕቲ እንታይ እንታይ ክኾኑ ኣለዎም ዝብሉ ነገራት ክነልዕል ኢና። ሕዚ እውን ምሳና ፅንሑ። እሞ ኢትዮጵያ ኣብ ዝሓለፈ ኣብ ብራዚል ቤላ ኣብ ዝተኻየደ መበል 30 ውድብ ሕቡራት መንግስታት ኣብ ዝነበረ ኣኼባ ንመበል 32 ወይ ድማ ን2027 ኣቆፃፅራ ኤውሮጳ ወይ ድማ ድሕሪ 2 ዓመት ኢትዮጵያ ንክተዳሉ ዕድል ተዋሂብዋ ኣሎ ማለት እዩ። ፀቕጢ ከባቢ ኣየር ንምንካይ ዘኽእል ዝግበር ኣኼባ እዩ እዚ። ኣዲስ ኣበባ ድማ ምስቲ ዘላትሉ ሕዚ ኩነታት ኢትዮጵያ ብሓፈሻ ናይ ኣጋይሽ ናይ ምቕባል ዓቕማ፣ ንለውጢ ከባቢ ኣየር ትሰርሖም ዘላ ስራሕቲ፣ ብፍላይ ብመንግስታዊ ኢኒሽቲቭ ደረጃ ኣብ ለውጢ ከባቢ ኣየር ዘይብዳህ ኢኮኖሚ ንምህናፅ፣ ከምኡ እውን ንስግግር ናይ ምግቢ፣ ከምኡ እውን ብፍላይ ምስ ሓምለዋይ ኣሰር ተተሓሒዙ ብቢልዮናት ደረጃ ዝቁፀር ሓምለዋይ ኣሰር በብዓመቱ ብመንግስታዊ ደረጃ ኢኒሽቲቭ ተወሲድዎ እናተተኸለ እዩ ዝርከብ። ምስዚ ተተሓሒዙ ብፍላይ ምስ ኤሌክትሪክ ዝጠልባ መካይን ምምፃእ፣ ነቲ ማለት ካብ ብክለት ነፃ ዝኾነ ኣየር ንምፍጣር ትሰርሖም ዘለዋ ስራሕቲ ኣብ ግምት ውሽጢ ተኣትዩ ድማ ብፍላይ ኣጋይሽ ናይ ምቕባል ዓቕሚ ኣለዋ ወይ ድማ ነዚ ስራሕ እዚስ ክተካይድ ትኽእል እያ ብዝብል ተኣሚንላ እያ ን2027 ኣቆፃፅራ ኤውሮጳ ድሕሪ 2 ዓመት ክተሳልጥ ተዋሂብዋ ዘሎ። ምስዚ ተተሓሒዙ ኣዲስ ኣበባ ቅድሚ ሕዚ ናብ 25,000 ዝኾኑ ኣጋይሽ ናይ ምቕባል ዓቕሚ እዩ ዘለዋ። ሕዚ ግን ብፍላይ ንኮፕ 32 ንድሕሪ 2 ዓመት ካብኡ ንላዕሊ ኣጋይሽ ንምቕባል ብዝብል ኣብ ኣዲስ ኣበባ ዝርከቡ ሰብ ሃፍቲ ዓበይቲ ሆቴላት ንክሃንፁ፣ ዓበይቲ መሰረተ ልምዓታት ንክሰርሑ፣ ኣዲስ ኣበባ ጥራሕ እውን ኣይኮነን፣ ናይ ክልል ዓበይቲ ከተማታት እውን ተመሳሰልቲ ስራሕቲ ንክሰርሑ ብታእሽሙ ደረጃ ማለት ከም ማለት ተልእኾ ወይ ድማ ልእኽቶ ብዝመስል ደረጃ ወሲዶም ኣለዉ። ኣብ ዝሓለፈ ዓመት ኣስታት 150 ዝኾኑ ሃገራውን ዓለም ለኻውን ኮንፈረንሳት ተሳሊጦም እዮም ኣብ ኣዲስ ኣበባ። ሎምዘበን እውን ክሳብ ሰዓት እዚ፣ ክሳብ ዝሕዚ ዘለናዮ ልዕሊ 100 ዝኾኑ ኮንፈረንሳት ከም ዝተሳለጡ እዩ ዘለና ሓበሬታ። ብፍላይ ግን እዚ ኢትዮጵያስ ብኸመይ እያ እዚ ተረኪባቶ ክበሃል ከሎ፣ ማለት እናዞረ ዝተፈላለያ ሃገራት ዘሳልጥኦ ኮይኑ፣ ሕዚ መበል 32 እያ ኢትዮጵያ ከም ሃገር ተረኪባቶ መፅያ ዘላ። ነዚ ድማ ሃገራት ኣፍሪቃ ድጋፈን ኣርእየን ኣላየን። ኢትዮጵያ ኣብ ሓምለዋይ ኣሰር ትሰርሖም ዘለዋ ስራሕቲ፣ ኣብ ስግግር ምግቢ፣ ኤሌክትሪክ መካይን ኣብ ምእታው፣ ንኢነርጂ ትቦ ዘላ፣ ናይ ኢነርጂ ትቦ ዘላ ስራሕቲ ወይ ድማ ትኹረት ሂባ ትሰርሕ ከም ዘላ፣ ናይ ተበግሶ ፖሊሲ ኣብ ግምት ውሽጢ ብምእታው፣ ብለውጢ ከባቢ ኣየር ዘይብዳህ ኢኮኖሚ ኣብ ምስራሕ እውን ትሰርሖም ዘለታ ስራሕቲ፣ ከምኡ ድማ እዘን ከተማታት ድማ ኢትዮጵያ ብልምዓት ኮሪደር ምቹው ዝኾነ ከባቢ ንምፍጣር፣ ልምዓት ኮሪደር ባዕሉ ምስ ከባቢ ኣየር ተተሓሓዝነት ኣለዎ። ቅድሚ ሕዚ ኣብ ዝተፈላለዩ ከባቢ ዝነበሩ ፈሰስቲ ክኾኑ ይኽእሉ እዮም፣ ንጨና ዘቃልዑ ዝነበሩ፣ ለውጢ ከባቢ ኣየር ዝብክሉ ዝነበሩ፣ ሕዚ ብምኽንያት እቲ ልምዓት ኮሪደር ሓደ እቲ ከተማ መልክዕ እናሓዘ እዩ ዝኸድ ዘሎ። ሰፋሕቲ መገድታት፣ ብኡ ልክዕ ድማ ፈሰስቲ ብቐሊሉ ንሰብ ዘይበፅሕሉ ወይ ድማ ክብክሉ ዘይኽእልሉ፣ ካብኡ ድማ ሓምለዋይ ኣሰር እናተነበረሎም ምስ ምዃኑ፣ እተን ከተማታት ብባዕሉ ሓምለዋይ ናይ ምዃንና ብለውጢ ከባቢ ኣየር ዘይብድሃ ናብ ዘይምዃን ይኸዳ እየን ዘለዋ። ስለዚ እዚ ኩሉ ኮይኑ፣ እዚ ዕድል እዚ ረኺባ እንታይ ዓይነት ዕድላት እዩ ሒዙ ክመፅእ፣ ወይ ድማ እዚ ብምርካባ ወይ እዚ ኣኼባ፣ እዚ ጉባኤ እዚ ንክተሳልጥ ብኣተኣናጋድነት ምምራፃ እንታይ ዓይነት ዕድላት ሒዙላ ክመፅእ ይኽእል እዩ እንድሕር ኢልና፣ ዝተፈላለዩ ናይ ዝተፈላለያ መራሕቲ ናይ ዝተፈላለያ ሃገራት ዓለም መራሕቲ ናብዚ ክመፁ እዮም። ዝተፈላለዩ መንግስታውን ዘይመንግስታውን ትካላት ክመፁ እዮም። ምስዚ ተኣሳሲሩ ናይ ንግዲ ልውውጥ ንኢንቨስትመንት ክፍቲ ናይ ምግባር፣ ኣብ ኢትዮጵያ መፂኦም ኢንቨስት ክገብሩ፣ ኣብ ኢትዮጵያ ክወስድዎም ወይ ክጠልብዎም ዝኽእሉ ነገራት ኣብ ምፍላጥ፣ ናይ ምስሊ ሃገር ኣብ ምቕያር ማለት እዩ። እና ልዕሊ ኩሉ ድማ ብቱሪዝም እውን ከምኡ፣ ብቱሪዝም ዝማዕበለት ሃገር ናይ ምግባር፣ ንኢትዮጵያ ምፍላጥ ብደረጃ ዓለም ማለት እዩ፣ ብብርኪ ዓለም ኣብ ቱሪዝም ክንረኽቦ ዝግበአና ቅድሚ ሕዚ እናረኸብና ከም ሃገር ስለ ዘይኮና፣ ልዕሊኡ ንምርካብ እውን ስራሕቲ ስለ ዘለዉ፣ ስለዚ እዚ ዓብዪ ኣስተዋፅኦ ከም ዘለዎ እዩ ዝግመት። ምስ ኮፕ 32 ተተሓሒዙ ብፍላይ ክንሰርሖም ዘለና ነገራት፣ ሓደ ኣብ ሆቴላትና ዘለዉ ዋጋታት ብጣዕሚ እንድሕር ክብ ዝበሉ ኮይኖም ናይ ምንካይ፣ ንሃገራት ዓለም ወይ ንዑደተኛታት ክኾን ይኽእል እዩ፣ ምስሊ ሃገርና ብፍላይ ብኢንተርኔት ብቐጥታ ኣክሰስ ገይሮም ክረኽብዎ ናይ ምኽኣል፣ ሙሉእ ናይቲ ዓዲ ኣበይ ዓሪፉ፣ እንታይ ሎማዓንቲ ኣዲስ ኣበባ ተኣትዩ፣ ድሕሪኡ ኣብ ናይ ክልል ከተማታት እንታይ ክጉብኒ ይኽእል፣ ናበይ ተኸይዱ፣ ክንደይ ወፃኢ የድልዮ ዝብል ኩሉ ነገር ጭቡጥ ዝኾነ ነገር ኣብ ዓዱ ኮይኑ ኮፍ ኢሉ ሪኡ ንክወስድ ናይ ምግባርና ከባቢኻ ውሑስ ሰላም ናይ ምግባርን ካልኦትን ኮታስ ስራሕቲ ንቐፃሊ ኣብ 2 ዓመታት ክሳለጡ ዝግብኦም ስራሕቲ ተባሂሎም ኣብ ግምት ውሽጢ ዝኣትዮም፣ ብፍላይ ሰብ ሃፍቲ ኣዲስ ኣበባ፣ ኣብ ኣዲስ ኣበባ ዘለዉ ሰብ ሃፍቲ ክልተ ሰለስተ ሆቴላት፣ ከምኡ እውን ናይ ኤሌክትሪክ መካይና ምቕራብ፣ ብቻ ብኢኒሸቲቭ ደረጃ ወሲዶም ሰፋሕቲ ስራሕቲ ክሰርሑ ምዃኖም ምስ መንግስቲ ተራኺቦም እውን ተዛትዮም። እዚ እውን ናይ ባዕልና ንዓና ስራሕ እዩ። ንሕና እውን ሸርፊ ወፃኢ ንረኽበሉ ዓይነት ዕድል፣ ፅቡቕ ዕድል እዩ። ናይ ምስ ሃገርና ምቕያር ጥራሕ ዘይኮነስ ንሰብ ሃፍቲ እውን ዓብዪ ዕድል ኣለዎ ብዝብል ኢኒሸቲቭ ወሲዶም ክሰርሑ ተዘራሪቦም ኣለዉ። ምስኡ ኣተሓሒዝካ ትቕፅል ትኽእል። ኮፕ 32 ያው ዝተፈላለዩ ሰሙናት እቱ ዛዕባ ዛዕባ ጌርና ላዘተናሉ ልፀናሕና ዛዕባ እዩ። ያው ኣፍሪካዊ ምስሊ ልክህልዮ ምስ ልምዓት ባንኪ ኣፍሪካ ልምሕድሩ ፕሬዚደንት ክቡር ቀዳማይ ሚኒስትር ኣብይ ኣሕመድ ዘተ ኣሳሊጦም ነይሮም እዮም። እቱ ላገለፅኻዮ ነበርካ ብልምዓት ኮሪደር ኣቢልኻ ልክኽወድ፣ እቱ ብልምዓት ኮሪደር ኣቢልኻ ልሳለጡ ናይ ድሬኔጅ ስራሕቲ ምስቱ ናይ ቀልቀል ዋሕስቲ ሩባታት ተዳሒዝካ ልስርሑ ለለዉ ስራሕቲ፣ ያው ምስ ዶብ ሰጊሮም ልኸዱ ማያት ትእስስር ለለዎም ሰፋሕቲ ዛዕባ ከም ምዃኖም ኸዚ ከም ከተማ ኣዲስ ኣበባ፣ ኣዲስ ኣበባ ትፅለየሉ ሓደ ሓቂ ኣሎ። መንግስቲ ብልተፈላለዩ ተበግሶ ልተፈላለዩ ቅርፂ ለይሓዙ መንደራት ኣፍሪሱ ሰባት ብግቡእ ኣግባብ ቅርፂ ብለለዎ ኣግባብ ልክነብሩ ምድለዋታት ተግበራታትን እንተለዎ እውን እቶም ሩባታት ሙሉእ ብሙሉእ ሓራ ልምውፃእ ቱ ብዘመነ ኣግባብ ወይ ከዓ ቱ ናይ ከተማ ቅርፂ ሒዞም እዮም ተባሂሎም ልተሃነፁ ህንፃታት እውን ልቶም ሩባታት ናይ ምብካል ግደ ይወስዱ እዮም። ስለዚ ቱ ሴወሬጅ ወይ ከዓ ቱ ሴፕቲክ ኢልና እንፅውዖ ነገር ብግቡእ ማኔጅ ተገይሩ ልጠራቐመሉ ቦታ የድልዮ እዩ። ስለዚ ኣዝ ሲቲ ስቴት ፕሮብለም እውን ስለ ዝኾነ እዞም ነገራት እዚኦም ምስ ልምዓት ባንክ ኣዳሓይስኻ ምስቱ ናይ ኣፍሪካ ልምዓት ባንክ ኣዳሓይስኻ ፋይናንስ ተገይሩ ምኻድ ዝኽእለሉ ዕድል ክመቻቸ ክኽእል ኣለዎ። ብልተረፈ ምድላው ሆቴላት ኣሎ። ያው ኣብ ዝሓለፈ መዓልቲ ኣርባዕተ በዓል ኮኸብ ሆቴላት ንምህናፅ ምድላው ዛዚሙ ኣሎ ክብል፣ ዛዚምና ኣለና ክብሉ ፈፃሚ ስራሕ ሚድሮክ ኢንቨስትመንት ግሩፕ ጀማል ኣሕመድ ገሊፆም እዮም። እዚ ነገር እዚ ላብ ዝተፈላለዩ ሰብ ሃፍቲ ተኣታትዩ ብኸዚ 60,000 ልእንገደሉ ኮፕ 32 ጠመተ ልገበረ ጥራሕ ተለይኮነ ሃገር ከም ሃገር ብኮንፈረንስ ቱሪዝም ሰፋሕቲ ምድለዋት ልገበረት ከም ምዃና፣ እቶም ነገራት እዚኦም ተሓሲቡሎም ሰብ ሃፍቲ ላፍቱ ነገር ኢንቨስት ክገብሩ ምዕዳም ኣገዳሲ እዩ። ብልተረፈ ቀፃሊ ምዕራፍ ዲፕሎማስያዊ ቃልሲ ኢትዮጵያ ልኽፈተሉ ዓውዲ ክኾን ይግባእ እዩ። ቀፃሊ ቃልሲ ኢትዮጵያ ልኽፈተሉ ዓውዲ ክኾን ይግባእ ትበሃል ተሎ ኢትዮጵያ ብብርኪ ኣህጉር ለለዋ ኣበርክቶ እንታይ እዩ? ቀጠናዊ ዲፕሎማስያ እንታይ እዩ? ለኣመሰሉ ኣፍሪካዊ ዝኾኑ ዛዕባታት ለኣፍሪካ ድምፂ ኮይና ኣብ ትኸደሉ ግዜ ሰብ ውልቀ ሃፍቲ እንታይ ዓይነት ግደ ነይርዎም? ከም ኣብነት ክቡር ሼክ መሓመድ ሁሴን ኣላሙዲ ኣብ ዝኾነ እዋን ኣፍሪካዊ ዛዕባታት ጠሚቶም ንሃገር ልገብርዎ ነበረ ሓገዝን ደገፍን ግምት ውሽጢ ኣቲኻ ሃገር ስለ ደቃ ድምፃ ተስምዐሉ ግዜ ክኾንለ ብዚ ኣጋጣሚ እዚ መልእኽቲ ምሕላፍ የድሊ። ናብ ሳልሳይ ዛዕባና ክንኣቱ ከለና ሃገራዊ ምኽክር ኮሚሽን ነዊሕ ግዜ ብዜናታት ይኹን ብፕሮግራማት እናተዘረበሉ ዝመፀ ትካል እዩ። እዚ ትካል እዚ ኣብ መላእ ኢትዮጵያ ዘለዉ ዝተፈላለዩ ዓይነት ሓሳባት ኣተኣኻኺቡ ዜጋታት ብሓንሳብ ንክነብሩ ዝሓሸት ኢትዮጵያ ንክትህሉ ኣበይ ከባቢ እዮም ኣፈላላያት ዘለዉ? ኣፈላላያትና ንምንታይ ኢና ብዕጥቃዊ ቃልሲ ንምፍታሕ እንፍትን ዘለና? ንምንታይ ሓሳባትና ናብ ጠረጴዛ ኣምፂና ተዛቲና ናብ ሓደ መፂና ዘላቒት ኢትዮጵያ ኣብ ምፍጣር ንምንታይ ኢና ንድሕሪት ተንሳሒብና ዝብል ዕላማ ተሓንጊጡ ዝመፀ ትካል እዩ። ኣብ መላእ ኢትዮጵያ ኣብ ዝተፈላለዩ ከባብታት ነበርቲ ዜጋታት፣ ምሁራት፣ ፖለቲከኛታት፣ ፖለቲከኛታት ኮይኖም እውን ናይ ዝተፈላለዩ ውድባዊ ፓርትታት ኣባላትን መራሕትን፣ መራሕቲ ሃይማኖት ሓዊሱ ሽማግለታት ዓዲ ኮታስ ኣብ መላእ ኢትዮጵያ ዘለዉ ይምልከቶም እዩ ዝተባሃሉ ኩሎም ክበሃል ብዝከኣል ደረጃ ማለት እዩ፣ እናዛተየ፣ እናረኸበ፣ እናዛተየ ኣጀንዳታት እንዳሓዘ ኦልሞስት ናብ መወዳእታ ምዕራፍ ክበሃል ናብ ዝከኣል ደረጃታት ኣብ ምብፃሕ እዩ ዝርከብ ዘሎ። ቀንዲ ዕላምኡ ቅድም ክብል ከም ዝተገለፀ ኣብ ሃገር ዘጋጥሙ ፀገማት ብዕጥቃዊ ቃልሲ ንምንታይ ኢና ንፈትሕ? ኣፈላላያትና ንምንታይ ኢና ናብ ጠረጴዛ ዘይነምፆም እዩ። እቲ ንሶም መፂኦም ከዓ ሕዚ ኣፈላላይ ኣሎ እዩ፣ ኣብ ዝኾነ ዓለም ኣሎ እዩ። ግን እቲ ኣፈላላይ ንሱ ትፈትሐሉ መገዲ እና ሜላ ሲስተም እዩ ዝፈላለ። ስለዚ ብኡ መሰረት እዩ እናሰርሐ መፂኡ ዘሎ ኮሚሽን ሃገራዊ ምኽክር። ንስኻ እውን እናተኸታተልከ ስለ ዝፀናሕኻ ከመይ ኢኻ ትረኦ ምስ ዘለና ግዜ ሓፅር ኣቢልካ ንክትገልፀለይ? ያው ኮሚሽን ሃገራዊ ዘተ ዝተፈላለዩ ፖለቲካዊ መበገስታት ወይ ከዓ ፖለቲካዊ ጠለባት ግምት ውሽጢ ብምእታይ ዝተፈላለዩ ምንቅስቃስ ዝገብሩ ኣካላት ኣብቱ ሰፊሕ ህዝቢ ለዕርፍዎ ፅልዋ ግምት ውሽጢ ብምእታው ሃገራዊ ዘተ የድሊ እዩ ልብል መበገሲ ብምሓዝ ምንቅስቃስ እናገበረ ዝፀንሐ መሓውር እዩ። ያው ልኡኹ ክዛዝም ኣርዮም ውስናት ኣዋርሕ እዮም ተሪፎምዎ ለለዉ። ኣብ ዝተፈላለዩ ከባብታት ናይ ድምፂ ምእካብ ስራሕቲ እናተሳለጠ ፀኒሑ እዩ። ኣብ ክልል ትግራይ ምንቅስቃስ ምግባር እዩ ክሳዕ ሕዚ ፃዕሪ ዝግበር ለሎ። ያው ተመልከትና፣ ኦዲየንስና ቀጥታ ክልል ትግራይ ዝርከቡ ከም ምዃኖም እውን ናይቱ ከባቢ ዛዕባ ጠመተ ዝገበርናሉ ንዑ እዩ። ስለዚ ኣብ ኸዚ ብርኪ እንታይ ዓይነት ምንቅስቃስ ኣሎ? ግዜያዊ ምምሕዳር ብዓቐን እንታይ ትሕብብር ክገብር ኣለዎ? እቲ ግዜያዊ ምምሕዳር ኸ ካልኦት ፖለቲካዊ ውዳበታት ኣብቲ ከባቢ ለለዉ ብኸመይ ይጥምትዎ? ብዝተፈላለየ ኩነታት እቲ ሕግን መሰረትን፣ ሕግን ኣሰራርሓን መሰረት ለይገበሩ ሪፍሌክሽናት ብሰፊሕ ንርኢ ኣለና ኢና። ለኣመሰሉ ሪፍሌክሽናት ብድሕሪቶም ለሓዝዎ ፖለቲካዊ ጠለብ ኣሎ። ስለዚ ላብ ለይዓረየን ላብ ለይተስተኻኸለ ነገር ቅድሚ ምእታይ፣ ንኮሚሽን ሃገራዊ ዘተ ሓሳባት ሰሪዕኻ ሂብኻ ልምንታይ ነገራት ምትዕራይ ለይከኣለሉ ብርኪ ልመቻቸ ልዙ ኣካል እዚ ብስሩ ብቲ ከም ክልላዊ መንግስት እቲ ግዜያዊ ዋላ ይኹን መልሲ ክህበሉ ክኽእል ይግባእ። ናብቱ ከባቢ ሰላም ክዓስል ክኽእል ኣለዎ። እቲ ኮሚሽን እውን ብፅዑቕ ስራሕቱ ከሳልጥ ክኽእል ኣለዎ። ኣብቲ ከባቢ ፀቕጢ ክፈጥር ክኽእል ኣለዎ። የቐንየለይ። ሕገ መንግስታዊ መሰረት እውን ስለለለዎ ማለት እዩ። የቐንየለይ። እቲ ናይ ሎሚ ኢሂን ምሂን ሰለስተ ዛዕባታት ሒዙ ዝመፀ ዲጂታል ኢትዮጵያ፣ ከምኡ እውን ኣብ ኮፕ 32 ኢትዮጵያ እንታይ እንታይ ክትገብር ኣለዋ ዝብሉን ኣብ መወዳእታ ድማ ሃገራዊ ምኽክር ኮሚሽን እንታይ ዓይነት ስራሕቲ እናሰርሐ ፀኒሑ ዝብል ሓፃር ፃንሒት ነይራትና። ምሳና ኣብ ስቱድዮ መርሃ ሰላም መረሳን ኣነ ጌታቸው ኣለሙ ሓቢርናኩም ነይርና። ምስ ዝተረፉ ምድላዋት ቴሌቪዥን ኢትዮጵያ ሰናይ ግዜ ንክኾነልኩም ትምኒትና እዩ።